ተዋጊኦም ምስ ወፁ ንምድሪ ኣብቲ መጀመርያ ናይ ጣዕሳ ዘመን ነይሩ፣ ድሓር ናይ ተስፋ ዘመን ኮይኑ፣ ድሓር ናይ ሕጊ ዘመን ኮይኑ፣ ሕጂ ከዓ ናይ ጸጋ ዘመን። ደቂ ቁጥዓ ስለ ዘይኮንና ሕሰቡ። መጀመርያ እግዚኣብሔር ንኣዳም ክፈጥሮ ከሎሲ ሓጢኣተኛ ገይሩ ድዩ ፈጢርዎ ወይስ ንጹህ ገይሩ እዩ ፈጢርዎ? ንጹህ። ምስክር ኢኹም? ምስክር ኢኹም? እስኪ ምስክር ዝኾንኩም ኢድኩም ሓፍ ኣብሉ። ምስክር። እወ፣ እግዚኣብሔር ንጹህ ስለ ዝኾነ ንጹህ ገይሩ ፈጢርዎ። ካብዚኣ ትበልዕ ግን ትመውት ኢልዎ። መመርመሪ እዩ ነበረ እምበር ዓመፃን ሓጢኣትን ኣብቲ ውሽጡ ኣይነበረን። ብውሽጡ ድፊት ዝገብረሉ ነገር ኣይነበረን። እንተዘይበላዕካ ኢሉ ዝህውኾ ነገር ኣይነበረን። ባዕሉ ብጠልቀፍቀፉ እዩ ኣብኣ ኣትዩ ተጠቂሙላ። ንሕና ሕጂ ኣብኡ ኔርና ዶ? ኣይነበርናን። ኣማኺርናዮ ዶ? ኣየማኸርናዮን። ግበር ኣይትግበር ኢልናዮ ዶ? ኣይበልናዮን። ንሕና ኣብኡ ኣብቲ ሰዓት እቲ ኣይነበርናን። ንሱ በሊዕዎ። በቲ ዝበልዖ ምኽንያት ድማ ካብቲ ዘርእነቱ ተኻፈልቲ ስለ ዝኾንና፣ ካብ ደም ናቱ ተኻፈልቲ ስለ ዝኾንና፣ እቲ ናቱ ዓመፃን ሓጢኣትን ኣባና በጺሑ። ብኣረኣእያ ናይ እግዚኣብሔር ኣዳም ዝበሎ፣ ኣዳም ዝገበሮ፣ ኣዳም ዘበላሸዎ፣ እዞም ሰባት እዚኣቶም ተጠየቕቲ ከመይ ገይሮም ይኾኑ? ተጠየቕቲ ኣይኮኑን እዮም። ነቲ ዕዮ ኣምላኽ ዘበላሸዎ ሸይጣን እዩ። እግዚኣብሔር ግን ነቲ ሰይጣን ዘበላሸዎ እዚ ወለዶ እዚ ግዳይ ናይቲ ቀዳማይ ፍጥረት ኣዳም ዝኾነ ሰብ ኮይኖም ክተርፉ ኣይብሎምን ኢሉ በጃ መስዋእቲ ኢየሱስ ክርስቶስ ሂቡና። ኣጣቕዑ በጂ። ሕጂ እታ ቀዳመይቲ ዓለም በታ መርከብ ቁጥዑ እግዚኣብሔር ገሊጽዎ። ቅድሚኡ ዝነበሩ ሰባት ነይሮም፣ ናይ ሕልና ሰባት ነይሮም። በዓል ኣቦታትና ሴት፣ ሄኖስን ሃማሊኤልን ያሬድን ሄኖክን ማቱሳላን ላሜክን ኖህን ዝበሃሉ እዚኣቶም ትሽዓተ ሰባት ነይሮም። እዚኦም ናይ ሕልና ሰባት እዮም። ዘመን እቲ ናታቶም ምስ ተወደ ደቂ ዓመፃ ኮይኖም ነዛ ምድሪ ብዓመፅ ምስ መልእዋ እግዚኣብሔር ሰብ ብምፍጣረይ ተጣዓስኩ በለ። ናይ ጣዕሳ ዘመን ኣሕሊፎሞ። ቀጺሉ ናይ ተስፋ ዘመን ኣብርሃም ኣብ ምድሪ ሞርያ ንይስሐቅ ወዱ ምስ ሰብኦ ኣብ ህዝቢ ኣብ ሰባት ጽቡቕ ነገር ክርከብ ይኽእል እዩ ኢሉ እግዚኣብሔር ኪዳን ምስ ኣብርሃም ኣተወ። ካብኡ ድማ ናብ ሕጊ ሙሴ፣ ካብኡ ድማ ናብ ጸጋ ዘለናዮ ዘመን መጸ። ኣሜን ዶ? ኣሜን ዶ? ኣቱም ብሩኻት ኢኹም። ዋይ እግዚኣብሔር ንዓኻትኩም ክንደይ ሓርይኩም። ኣብ ቀዳማይ ምዕራፍ ያዕቆብ ቁጽሪ 17 ክንከይድ ኢና። ናይ ሎም መዓልቲ መሪሕ ጥቕስና ንሳ እያ። ኣብኡ እንታይ ተጻሒፉ ኣሎ? ጽቡቕ ውህበት፣ ምሉእ ውህበት ካብቲ ምምላጥ ጽላሎት ዘይብሉ ኣቦ ብርሃናት እዩ ዝወርድ። በኹሪ ፍጥረቱ ምእንታን ክንከውን ኢሉስ ብቓል ሓቂ ወለደና። ኣሜን። ብቓል ሓቂ ወለደና። በኹሪ ፍጥረቱ ምእንታን ክንከውን። ኣብ ሓንቲ ስድራ ቤት ክንደይ በኹሪ ኣለዉ? ክንደይ? ኣብ ቤት ኣምላኽ ክንደይ በኹሪ ኣለዉ? ካብቲ ሽዑ ዝነበረ ዘመን ኣትሒዝካ ክሳብ ሕጂ ኩሎም ብቓል ሓቂ ተወለዱ ዘበሉ እንታይ እዮም? በኹሪ፣ በኹሪ። ኣታ እቲ በኹሪ እኮ ቀዳማይ ሓይሊ ናይታ ስድራ ቤት እዩ። ከምኡ ዶ ኣይኮነን? እግዚኣብሔር በኹሪ ገይሩ ደው ኣቢሉና። ንስኹም ኩልኹም በኹሪ ኢኹም። ኣገልጋሊ ይኹን ኣገልጋሊ ኣይኹን፣ ኣማናይ ስለ ዝኾነ ጥራይ ብክርስቶስ የሱስ ህይወት ረኺቡ ኣብ ቅድሚ ኣምላኽ ድመላለሰላ እዋንን ግዜን ጥራይ ትኹነሉ። እዚ ሰብ እዚ በኹሪ እዩ። ኣሜን ዶ? በኹሪ፣ በኹሪ ኢኻ። ክሳዕ በኹርነትካ ተሸጥካያ። ተሸጥካያ ግን፣ እንተለዊጥካያ ግን፣ እንተሓሽሽካያ ግን፣ እታ በኹሪ በኹሪ ኣይትኸውንን እያ። ኣብ ዘፍጥረት 25 ካብ 29 ክሳብ 34 ዘሎ መን ከንብበለይ ይኽእል? ሓደ ይኹን ወይ ፓስተር ኣኽሊሉ መጽሓፍ ቅዱስ ኣለካ፣ ተንብበልና ትኽእል ኢኻ። ኣነ እውን ኣውፅኤ ከንብቦ እኽእል እየ። እንተኾነ ግን ንስኻ ትሓይሽ፣ ቅልጥፍ ቅልጥፍ ስለ ትብል ማለት እዩ። ምሳይ ዶ ኣለኹም? ኣንብበለይ እዮን። እዋ። እሺ፣ ብሽም የሱስ ከምቦ። ያዕቆብ ጸብሒ ክሰርሕ ከሎ ኤሳው ደኺሙ ካብ መሮር ኣተወ። ሽዑ ኤሳው ንያዕቆብ፣ "ደኺመ እሞ በጃኻ ካብዚ ቀይሕ ጸብሒ ኣብልዓኒ" በሎ። ስለዚ ስሙ ኤዶም ተባህለ። ያዕቆብ ከኣ፣ "ሎሚ ብኹርናኻ ሽጠለይ" በሎ። ኤሳው ድማ፣ "እንሆ ኣነ ክመውት ኢለ ኣለኹ፣ እዛ ብኹርናኸ ንምንታይ እያ?" በለ። ያዕቆብ ከኣ፣ "ሎሚ መሓለለይ" በለ እሞ መሓለሉ፣ ብኹርንኡ እውን ንያዕቆብ ሸጠሉ። ያዕቆብ ድማ ንኤሳው እንጌራን ጸብሒ ብርስንን ገይሩ ሃቦ። ንሱ ድማ በሊዑን ሰትዩን ተንስአ፣ ከደ እውን። ኤሳው ንብኹርንኡ ከምዚ ገይሩ ነዓቓ። ረእዩ። እቲ በኹሪ መን እዩ ነይሩ? ኤሳው። ንእሽቶ መን ነይሩ? ያዕቆብ። ካብ በረኻ ደኺሙ ምስ መጸ፣ ኤሳው ጸብሒ ብርስን ክሰርሕ ግዲ ጸኒሕዎ ኮይኑ፣ ያዕቆብ፣ "ካብዚ ጸብሒኻ በጃኻ ኣብልዓኒ፣ ጠምየ ኣለኹ" ኢልዎ። እሞ ብኹርና ሽጠለይ ምስ በሎ፣ "እዛ ብኹርና እዚኣ እንታይ ትገብረለይ?" ኢሉ፣ ካብ ንዓመታ ደርሆስ ንለብዘበን እንቋቑሖ ኢሉ መሪጹ። ብጣዕሚ ድኹም ኣተሓሳስባ። ያዕቆብ ግና ናይ ራእይ ሰብ ስለ ዝነበረ፣ ዝተሓዝን ዝጭበጥን ነገር ኣይነበረን እኳ እዩ። ግን መደብን ዓላማን ስለ ዘለዎ፣ ናይ ርሑቕ ናይ ምሕሳብ ክእለት ስለ ዝነበሮ፣ ራእይ ስለ ዝነበሮ፣ ነታ ብኹርነት ይምነያ ነበረ። ኤሳው ግን ከም ቁም ነገር ገይሩ ኣይቆጸራን። በኹሪ ክንሱስ ንበኹርነት ክሸይጥስ ከመይ ተረዲእዎ? ከመይ እታ በኹርነት ተቐቢልዋ? ብኸምኡን ብኣጋጣምን እንተ ደኣ ነይሩ ኮይኑ፣ እሞ ከም ኤሳው ገይሩ ዘቃለለ በኹርነት ኣብ ማእከልና ከይህሉ። እታ በኹርነት ናይ ጎይታ የሱስ ክርስቶስ ኣብ ነፍሲ ወከፍና መጽያ። ንኣመጻጽኣ ኸኣ ክነግረኩም እየ። ኣብ ዘፍጥረት ምዕራፍ 49 ክንከይድ ኢና። ካብ 1 ጀሚርና ክሳብ 10 ክተንብበልና ኢኻ። ያዕቆብ ነቶም ደቁ ምርቓ ክምርቖም ከሎ፣ "ንዑ ክምርቐኩም እየ" ኢልዎም። ኣብ ግብጺ ዝነበረ እቲ ቦታ፣ ኣብቲ ናይ መጨረሻ እዋን ናይ ጉዕዞ ናይ ያዕቆብ፣ ሞት ከይመጸቶ ከላ ንደቁ ክምርቖም ደለየ። ነቲ ናቱ ዝነበረ ራእይ ኣብ መጨረሻ ኣብ መደምደምታ ከብጽሖ ስለ ዝደለየ ምርቓ ጀመረ። ብሮቤል ጀሚርዎ። ሮቤል ክሳራ ኣይነንብቦን ኢና፣ ዳሕራይ ኣብ ገዛኹም ምስ ከድኩም ተንብቦ። 49 ካብ 1 ክሳብ 10 ኢለኩም ኣለኹ፣ ተንብቦ ኣብ ገዛኹም ምስ ከድኩም። ናብ ሮቤል ነታ ብኹርነት ክህቦ ግዴታ ነይርዎ፣ ግና ኣይተቐበሎን። ቀጺሉ ስምዖንን ሌውን፣ እዚኦም ክሳድ ሰብ ቆሪጾም እዮም እሞ፣ ነፍሰይ ኣብ ምኽሮም ኣይትእቶ ኢሉ ኣወገዶም። ሓደ ቁኑዕ ኮይኑ ዝጸንሖ ግን ይሁዳ ነበረ። ናብ ይሁዳ እታ ምርቓ መረቖ። እታ ምርቓ እንታይ ነይራ? "በትሪ መንግስትነትካ ትጽናዕ።" ኣሜን ዶ? "በትሪ መንግስትነትካ ትጽናዕ" በሎ። ካብ ይሁዳ ናብ ዳዊት፣ ካብ ዳዊት ናብ ክርስቶስ፣ ካብ ክርስቶስ ናባና። ክርስቶስ በኹሪ፣ ብምድራዊ በኹሪ፣ ብመንፈሳዊ በኹሪ፣ በኹሪ ትንሳኤ፣ በኹሪ መንግስቲ፣ በኹሪ ክብረት። ንደቁ ኸዓ በኹሪ መንግስቲ፣ በኹሪ ክብረት፣ በኹሪ ሓይሊ ገይሩ ኣብዚ ምድሪ እዚ ኣቆይሙና። ኣታ ደስ ኣይብለኩም እንድዩ? ኣታ በኹሪ እኮ ይሸይሙኩም። እዚ ፈታዊ ዝኾነ ኣምላኽ፣ ሰናይ መለኮታዊ ሕልና ዘለዎ ኣምላኽ፣ ንዓና ኣብ ርሑቕ ኣማዕድዩ ርእዩ፣ እዞም ኣብ ምድሪ ኣቐሚጠዮም ዘለኹ ደቀይ፣ ግዳይ ናይቲ ቀዳማይ ፍጥረት ምስ ሰብ ምእንታን ከይኮኑ ኢሉ፣ በጃ ዋጋ መስዋእቲ ናይ ክርስቶስ ከፊሉ፣ ኣብ ቀጽሪ ቀጽሪ ቀጺሩ፣ ብህይወት ናይ ምንባር ዕድልናን ዕጫናን ጊደናን ዘጸበቐ ኣምላኽ ስሙ ንዘለኣለም ይባረኽ። ስሙ ንዘለኣለም ይባረኽ። ኩላ ዝሰምዕ ዘበለ ኣብ ገጽ ምድሪ ዘለዉ ደቂ ሰባት ኩሎም ብጎይታ ብየሱስ ክርስቶስ ምስ ዝተባረኹ ይኹኑ። ክብረ ልዕልና ኣባታቶም ይንበር፣ ሓይልን ጽንዓትን ኣባታቶም ይኹን። ንስኻትኩም እናበዛሕኩም ብዝሑ፣ እናሰሰንኩም ሰስኑ፣ እናበርታዕኩም በርትዑ። ክብሪ ንእግዚኣብሔር ኣምላኽና ይኹን። እዛ ምድሪ እዚኣ ምድሪ ሓጎስ፣ ምድሪ ተስፋ፣ ምድሪ እልልታ ክትከውን እያ። እታ ቀዳመይቲ መርከብ ናይ ቁጥዓን ናይ ፍርድን፣ እዛ ካልኣይቲ መርከብ ከኣ ናይ ምድሓንን ናይ መንፈሳዊ ህይወትን ናይ ጸጋ ክብረትን ናይ ሉዓላውነትን ናይ ኣባትነትን ኮይናትልና ኣላ። ክብሪ ንእግዚኣብሔር ኣምላኽና ይኹን። ምኽንያቱ እግዚኣብሔር ንደቁ ከመይ ገይሩ ከም ዘፍቅረና ብናይ ውሽጣዊ ድልየት መደባቱ ኣተሓሳስብኡ ገይሩ ንዓና ክገልጸልና፣ ንዓና ኣብ ህይወት ከእትወና፣ ነቲ ሰናይ መለኮታዊ ሕልንኡ ንነፍሲ ወከፍና ክህበና እተቐረበ ኣምላኽ ስሙ ንዘለኣለም ይባረኽ። ካብ እግዚኣብሔር ሕጂ እንጽበዮ ነገር እንታይ ኣሎ? መሊኡ ብዙሕ ነገር ኣሎ። እናዓበና ክንከይድ ከለና፣ ጸጋ እናወሰኽና ክንከይድ እንከለና፣ ንዕዮ እግዚኣብሔር እነፋጥን እነቀላጥፍ ክንከውን ክንክእል ኣለና። ኣሜን ዶ? ጎይታ የሱስ ክርስቶስ ሲ ኣብ ወንጌል ዮሃንስ ምዕራፍ 6 ጠምዮም ኣብ ዝነበረሉ እዋን ቃል ኣምላኽ ክሰምዑ ምናልባት ክልተ ሰለስተ መዓልቲ ውዒሎም ይኾኑ፣ ደንጊጹሎም። ብጣዕሚ ደንጊጹ። ደሓርስ ኣብኡ ከሎ ክንሰዶም ሲ ጽቡቕ ኣይኮነን ኢሉ እሞ መግቢ ክንምግቦም በለ። መግቢ ክምገቡ እንተ ደኣ ኮይኑ ግን ናይ 200 ዲናር ኣብ ዕዳጋ ከይድካ ባኒ ገዚእካ ኣምጺእካ ከማን ከተከፋፍሎም ኣይከኣልን እዩ ኢሎምዎ። ደሓን ኮፍ ኣብልዎም ምስ በለ ባሪኹ ክልተ ዓሳን ክንደይ ቁራጽ ባኒ ከም ዝነበረ ሓሙሽተ ድየን ሰለስተ ኣይደኖ እዚአን ባሪኹ ቆሪሱ ሂብዎም። ሓሙሽተ እንጀራ ከም ዝነበረ ኮይኑ ይስምዓኒ። ባሪኹ ሂብዎም ንኩሎም በሊዖም ምስ ጸገቡ ካብ ተረፍ ሓንቲ ነገር እኳ ኣይተትርፉ ኢኹም ኩሉ ኣክብዎ ኢልዎም። እንታይ እያ እታ ክወስዳ ደልየ ዘለኹ? ኣደንጊጾሞ። ሰለስተ መዓልቲ ምስኡ ውዒሎም። ሕጂ እቲ ንዕኦም ክርህርሃሎም ከሎስ፣ ኣነስ ከምዚ ዝርድኣኒ፣ እቲ ሕያውነቱስ ኣብ ምድሪ ተኻዕዩ ከም ዝነበረ እሞ፣ ኬድካስ ንነፍሲ ወከፍ ኣእጋሮም እንተትስዕሞም ዝብል ዓይነት ስምዒት ዝነበሮ ኮይኑ ሰሚዕኒ። ከመይ ገይሩ ፍቂርዎም፣ ከመይ ገይሩ ፈትይዎም፣ ከመይ ገይሩ ደንጊጽሎም፣ ናይ ውሽጡ ርህራሄ፣ ናይ ውሽጡ ድንጋጼ ኣብኣታቶም ክዕዎ፣ እቲ ክንድዚ ዝኣክል በረኸትን መግብን እንጀራን ከኣ ቆሪጹ፣ ተኸፋፊሎም ንሓድሕዶም በሊዖም ጸጊቦም ንዓዶም ከዱ። ክብሪ ንእግዚኣብሔር ኣምላኽና ይኹን። ሕጂ ኣብ ዕብራውያን ምዕራፍ 12 ቁጽሪ 15 ክንከይድ ኢና እሞ፣ ብዛዕባ ኤሳውን ያዕቆብን ብኹርና ምሻጥን ምልዋጥን ኣብ ዝኾነሉ ሰዓት እንታይ ከም ዝገበረ ኣብኡ እቲ ጽሑፍ ኣብ ገዛ ምስ ከድኩም ከተንብብዎ ኢኹም። ሕጂ ብኹርናኻ ክትቅበል ትኽእል ኢኻ። ብኹርናኻ ክትሸጣ ትኽእል ኢኻ። እዛ መንፈሳዊት መርከብ እዚኣ ተሰሪሓ ኣላ። ማዕጾኣ ግን ኣይተዓጽወን። ተኸፊቱ እዩ ዘሎ። ኣትዮም ኣብታ መርከብ ጽንዓት ህይወቶም እናረኣዩ ንእግዚኣብሔር ዘኽብሩ ሰባት ኣለዉ። ገሊኦም ከኣ ድኣትዉን ድወጹን ኣለዉ። ገሊኦም ከኣ ኣትዮም ወጺኦም ብኡ ገይሮም ዝኸዱ ሰባት ኣለዉ። ገሊኦም ኣይገስጋስያን፣ ኣይመድሓርሓርያን፣ ገሊኦም ኣይእትዋት፣ ገሊኦም ኣይውጽኣት። መንጎ መንጎ ዝተረፉ ሰባት ከኣ ኣለዉ። እዚ ብኹርናኻ ምሻጥ ማለት እዩ። እተን ሓሙሽተ ደናግል ከኣ እዚኣተን እየን ማለት እዩ። ተደልየን ኣትዋ፣ ተደልየን ወጻ። ከም ዝመሰለን፣ ቃሕ ከም ዝበለን፣ ንርእሰን ንጥዕመን መሲሉ ብዝረኣየን መገዲ ጥራይ ዝኸዳ፣ እንታይ ክገብራ ከም ዘለወን ንርእሰን ኣብ ትሕቲ ትምህርቲ ክርስቶስ ሰናይን መንፈሳዊ ትምህርትን ተማሂረን ንርእሰን ኣብ ክፍሊ መቆጻጸርያ ከቐምጥዓ ዓቕምን ሓይልን ዝሰኣና ነፍሳት። ተደልየን ኣትዋ፣ ተደልየን ይወጻ። ከም ዝመሰለን ኮይነን ዝነብራ ነፍሳት ኣለዋ። ብኹርናኻ ምሻጥ እዩ። ብኹርናኻ ተሸጥካ ተሪፍካ ማለት እዩ። በኹር ገይርካ ካልኣይ ዕድል፣ ሳልሳይ ዕድል እውን ክህበካ ክእል እዩ። ተነሲሕካ ክትምለስ ትኽእል ኢኻ። ጠፊኤ፣ ጠፊኤ እናበልካ ክትጠፍእ ኣይትኽእልን ኢኻ። ጠፊኤ፣ ጠፊኤ እናበልካ ጥፍኣት ርእስኻ እናረኣኻ ናብ ቤት ኣምላኽ ተመጻኻ፣ እንተተመለስካ እግዚኣብሔር ክቕበለካ ይኽእል እዩ። ካልኣይ፣ ሳልሳይ ዕድል ክህበካ ይኽእል እዩ። መበላልጾ ናይ መናፍስቲ እከያት ኮይንካ ከይትተርፍ፣ ኣጋንንቲ ብኣኻ ምኽንያት ከበሮን ዕንድርን ሒዞም ሓሸውየ ምእንታን ከይጻወቱ፣ ንስኻ ኣብ ቅድሚ እግዚኣብሔር ህያው ኮይንካ ርእስኻ ትገልጸላ፣ ርእስኻ ኣብ ቅድሚ ኣምላኽ ህይወት ከም ዝረኸበት ጌርካ ከተርእያ ክሳዕ ትኽእል ክትገብር ዓቕምን ሓይልን ጸጋን እግዚኣብሔር ክህበካ ይኽእል እዩ። ኣብ ቤት ኣምላኽ ብጸጋ ምጽዋት ማለት ንርእስኻ ኣብ ሓደጋ ምእታው ማለት እዩ። ፍልጠት ሓቂ ምስ ረኸብና፣ ፈቲና ሓጢኣት እንተገበርና፣ ዘሰክሕ ምጽባይ ፍርድን ንተጻረርትኻ እትበልዕ ቅንኢ ሓውን ክኸውን እዩ እምበር፣ ድሕሪ ደጊምሲ ምእንቲ ሓጢኣት ዝስዋእ መስዋእቲ የለን። ኣሎ ድዩ? ኣሎ ዶ የለን? የለን። ካልኣይ ግዜ ክርስቶስ ኣይስቀልን እዩ። ከምኡ ዝበሃል ዘረባ የለን። ኣብ ቤት ኣምላኽ ጸወታ የለን። ኣብ ርእስኻ ብሓደጋ ከተምጽእ ተደሊኻ ንዓኻ ዝምልከት ይኸውን። ብዝተረፈ ሓደ ግዜ እግዚኣብሔር ንዓኻ በቲ ህይወት ረኺብካ ካብታ ሲኦላዊት ዓለም፣ ካብታ ጸልማታዊት ዓለም ካብኣ ኣውጺኡ ኣብ ብርሃናዊት ህይወት ዓለም እትኣትወሉን ትረኽበሉን ብእግዚኣብሔርን ብሓሳብ መንፈስ ቅዱስን እናተመላለስካ ናይ ክብርኻ መጠቀምያ ኮይንካ ክትርከብ ምእንታን ክከኣልሲ ምልኣትን ቅብኣትን ጸጋን ካባኻ ኣይፈለ። ኣሜን። ስለዚ ነተን ብዙሕ ገድሊ ስቓይን ተዓጊሽኩም ብርሃን ተቐበልኩምለን ቀዳሞት መዓልታት ዘክርወን። ብሓደ ሸነኽ ብጸርፍን ብጸበባን መላገጺ ኾንኩም። ብሓደ ሸነኽ ምስቶም ከምዚ ዝኣመሰለ ዝበጽሖም ሰባት ተማቐልቲ ኾንኩም። ዝሓይሽን ዝነብርን ገንዘብ ከም ዘለኩም ኣብ ሰማይ ፈሊጥኩም ብሓጎስ ተዓገስኩም። ምስቶም እሱራት እንተኾነ መከራ ጸገብኩም። ስለዚ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ክድርበ ዝከኣል ነገር እዩ። ኣብ ውሽጥኹም ከኣ ብጸጋ ዓቒርኩሞ ብህይወት ክንበር ዝከኣል እዩ። ክልቲኡ ዝከኣል እዩ። ተደሊኹም ክትወጹ ትኽእሉ፣ ተደሊኹም ክትኣትዉ ትኽእሉ። እዚ ነጻ ምርጫ ንዓኻትኩም ተዋህበ እዩ። እግዚኣብሔር ዲክታተር ኣይኮነን፣ ዓመፀኛ ኣይኮነን። ኣነ ጽቡቕ ንዓይ ጥራይ ተገዛኣኒ ብህይወት ክትነብር ኢኻ ዝበለ ኣምላኽ ተመሊሹ ካብ ኢድ እግዚኣብሔር ክኸይድ ዝደለየ ሰብ እንተሎ ንዑ ዝምልከት ይኸውን። እግዚኣብሔር ንሰብ ብግዴታ ዘገድድ ኣምላኽ ኣይኮነን። ብፍቓድን ብፍታውን ብድልየትካን ክኸውን ዝኽእል እዩ። ስለዚ እዚ ሕጂ ሒዝናዮ ዘለና ኣካላት ስጋ ናይ ባዕሉ ዝኾነ ክፍለ ሰራዊት፣ ናይ ባዕሉ ዝኾነ ሓይልን ዓቕምን ዘለዎ እዩ። ቀሊል ኣካል ከይመስለኩም። ከምዚ ትርእይዎ ዘለኹም ብሳኾትኩም ጽግዕግዕ ኢሉ ከመይ ዝኣመሰለ ስትራተጂ ውፅኡ ንስኻትኩም ትጥቅዕሉ ትውግድኡሉ መገዲ ገይሩ ጥዋዕ ከብለካ ዝኽእል ዓይነት ኣካል ስጋ እዩ። ቀላል ኣይመስለኩም። ጸወታ የለን። ኖ ኤክስኪውዝ። ከምኡ ዝበሃል ዘረባ የለን። ምኽንያቱ እዚ ጸላኢ እዚ ከመይ ዝኣመሰለ ከም ምዃኑ ምእንታን ክነግረኩም ጽን ኢልኩም ስምዑኒ። በቲ ንስኻ ጸልኦ እንተ መጺእካ ውግእ ክትዋጎ ትኽእል ኢኻ። ሓቀይ ዶ? በቲ ንስኻ ትጸልኦ፣ በቲ ንዓኻ ዝበኣሰካ፣ በቲ ንዓኻ ዝጻረረካ፣ በቲ ንዓኻ ዘሸግረካ መገዲ እንተ ደኣ መጺእካ ክትጻረሮ ቀሊል እዩ። እዚ ግን ናይ ጥበብ ጠቢባን ተጠቂሙ ንስኻ ትፈትዎ፣ ንስኻ ኣብኡ ጠንቀላዕላዕ ከብለካ ዝኽእል ዓቕምን ክእለትን ዘለዎ እዩ። ቀላል ስጋ ኣይኮነን። ኣቱም ኣብ ገጽ ምድሪ ዘለኹም ቃል ኣምላኽ ስምዑ። እቲ ውግእ ኣብ ሰለስተ ምቃል እዩ። ቀዳማይ ምቃል ሰይጣን እዩ። ካልኣይ ምቃል ዓለም እያ። ሳልሳይ ምቃል ከኣ ስጋ እዩ። ስጋ እቲ ንኣጋን ሰይጣናትን ምቹእ ኮይኑ ኣብዛ ምድሪ እዚኣ ንኹሎም ደቂ ሰባት መበላልጾ ናይ ዓመፃን ሓጢኣትን ገይርዎም ካብ ዝርከበሉ ሓደ እዚ እዩ። ስምዑ፣ በኹሪ ዲኻ? በኹርነትካ ኣይትሽጥ። ተሸጥካያ፣ እንተሓሸሽካያ፣ ብኣኣ ተረሚስካ ትተርፍ። ክርስቶስ ንዓኻ በኹሪ እዩ። ንስኻ ድማ በኹሪ ኢኻ። በኹሪ ፍጥረቱ ምንታን ክንቀውን ኢሉ በዓል ሓቂ ወለደና። ስለዚ እቲ ምሳኻ ዘሎ ክፍለ ሰራዊት፣ እዚ ዓመፀኛ ወደረኛ መንፈስ፣ ወደረኛ ዝኾነ ስጋ መንፈስ ኣይኮነን፣ መንፈስና ኣይኮነን። መንፈስና ኣብ ቅድሚ እግዚኣብሔር ቅቡል ኮይኑ ዝተረኸበ እዩ። ስጋና ግና ክፃወተልና ከም ዝመሰሎ ገይሩ ከሽከርክረና ዓቕሚ ኣለዎ፣ ብቕዓት ኣለዎ፣ ክእለት ኣለዎ። እምነት ነቲ ዘይረአ ነገር ተስፋ ምግባር፣ ናይቲ ዘይረአ ነገር ምርዳእ እያ ይብል። እምነት፣ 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 እምነት እንታይ ማለት እዩ? እምነት እንታይ እዩ? እምነት ባህርያት እዩ። እዛ እምነት እዚኣ ኣብ እግዚኣብሔር ተፈላጥነት ዝረኸበት ኮይና ክትርከብ እንተ ደኣ ኮይኑ፣ ንስኻ ሓደ ነገር ክትከውን ኣለካ። ንስምዒትካ ካብ ድልየትካ በቲኽካን ቆሪፅካን ከም ዘይራኸቡ ክትገብር ክትክእል ኣለካ። እንታይ ማለት? ስምዒት እንታይ ማለት እዩ? ድልየት ከ እንታይ ማለት እዩ? ድልየት ኣብ ደገ እዩ ዘሎ። ስምዒት ኣባኻ እዩ፣ ኣብቲ ውሽጥኻ እዩ ዘሎ። ጾምን ጸሎትን ወሲደ ክጸውም ክጽሊ ከለኹ፣ ድልየተይ ንእግዚኣብሔር ከኽብር እናደለኹ፣ ወይዘሮ እስካሉ ድማ ኣብ ክሽነ ኮይና ጸብሒ እናሰርሐት ከላ፣ ኣብቲ ኣነ ጸይሞዮን ጸይልዮን ጽልየዮን ዘለኹ ትሽታ ጸብሒ መጺእኒ። ውሽጠይ ከዓ በዓል ስምዒት እዩ። እንጀራ ደልዩ። እንጀራ ምብላዕ ማለት ጌጋ ኣይኮነን። ኣብታ ሰዓት እቲኣ ግን በዓል ጉዳይን በዓል ዓላማን ስለ ዝኾንኩ፣ እቲ ድሌት ኣበይ ኣሎ? ኣብ ክሽነ ኣሎ። እቲ ስምዒት ከበይ ኣሎ? ኣብ ውሽጠይ ኣሎ። እዚ ኣብ ውሽጠይ ዘሎ ነቲ ኣብ ደገ ዘሎ ይጽውዖ። እቲ ድሌት ከዓ ነቲ ውሽጠይ ዘሎ ይቕስቅሶ። እዞም ክልተ እዚኣቶም ጎረባብቲ ዘይኮኑሲ ተሓባበርቲ እዮም። ነዚኦም ቁረጽ፣ ናይ ዓላማ ሰብ ቁረጽ፣ ቁረጽ ዓላማ ስለ ዘሎ እዩ። እንጀራ ሓጢኣት ኣይኮነን፣ ምብላዕ ሓጢኣት ኣይኮነን፣ ግና ብኡ ኣቢሉ ካልእ ክመጽእ ዝኽእል ነገር ስለ ዘሎ እዩ። ስምዒት ካብ ስጋኻ፣ ካብ ድሌት ቁረጾ፣ ቁረጾ ማለት ለቅቦ፣ ኣተሓባብሮ፣ ተሓዋውሶ ማለት ኣይኮነን። ቁረጽ፣ ሽዑ ፍቓድካ ንእግዚኣብሔር ተረክቦ። ፍቓድካ ንእግዚኣብሔር ምስ ኣረከብካዮ፣ ካብ መጋባእያ ቤት ፍርዲ ላዕለዋይ በዓል ስልጣን እግዚኣብሔር እምነትካ በዓልቲ ምስክር ኮይና ትረአ ትርከብ። እምነትካ እንታይ ኮይና? ምስክር ዘለዋ። እዚኣ እግዚኣብሔር ዝናፍቕ፣ እዚኣ እግዚኣብሔር ዝደሊ፣ ነዛ ዝደልያ ነገር እዚኣ ኩሎም ኣመንቲ ክርስትና ኣብ ዓለም ዘለዉ ይኹኑ፣ ኣብ ኣፍሪቃ ዘለዉ ይኹኑ፣ ኣብ ኤውሮጳ ዘለዉ ይኹኑ፣ ካብዛ ነገር እዚኣ ፍቓዶም ንእግዚኣብሔር ምስ ኣረከብዎ፣ እታ እምነቶም ኣብ ቅድሚ እግዚኣብሔር ደው ምስ በለት፣ ካብ መጋባእያ ቤት ፍርዲ እንታይ ይወሃባ? ምስክርነት ይወሃባ። ተሓጎሱ፣ ሕጂ ደስ ይበልኩም። ምስክርነት እንታይ ድብል ምስክርነት? ብቕዕቲ ኢኺ፣ ጅግና ኢኺ፣ ብእምነቶም ተመስከረሎም ኢሉ ቃል እግዚኣብሔር። እዛ እምነት እዚኣ እያ ነይራቶም። እምነት፣ እምነት፣ እምነት ማለት ምትሕብባር፣ እምነት ማለት ባህሪ፣ እምነት ማለት ሰጒምካ ኣብ ቀዳማይ ብልጫን ኣብ ቀዳማይ ቦታን ከእትወካ ዝኽእል ዓይነት፣ ብኡ ዘይትጠራጠረሉ፣ ብኡ ንድሕሪት ገጽካ ዘይትምለሰሉ፣ እዚ ምሰልካስ እዚ እትብለሉ ዓይነት ሰብ እዩ ማለት እዩ። ኣሜን ዶ? ክብሪ ንእግዚኣብሔር ኣምላኽና ይኹን። ሃዋርያ ጳውሎስ እንታይ ኢሉ? ኣብ ፊልጲ ምዕራፍ 3 ቁጽሪ 10 ሓደ ቃል ተዛሪቡ። እንታይ ኢሉ መስለኩም? ብዝኾነ ኮይኑ ናብ ትንሳኤ ምዉታን እንተ ኣርከብኩ ኢለ ብሞቱ እናመሰልክዎ ብሕብረት መከራን ብሓይሊ ትንሳኤን ንሓይሊ ጉዕዞይ እቕጽሎ ኣለኹ ኢሉ። እንታይ ኢሉ ሃዋርያ ጳውሎስ? ትንሳኤ ምዉታን እንተ ኣርከብኩ ኢለ። ሽዑ ዶ ትንሳኤ ክፍጸም እዩ? ረእይዎ እቲ ውሽጡ ክሳዕ ክንደይ ሰጒሙ ከም ዝነበረ፣ ክሳዕ ክንደይ ሃረር ይብል ከም ዝነበረ። ሕጂ ናበይ ገጽና ኢና ንኸይድ ዘለና? ናብ ትንሳኤ። ሕራይ ዶ? እታ ምስክር ዘለዋ ዓይነት እምነት ኣበይ እያ ከተብጽሓና? ኣብ ትንሳኤ። ትንሳኤ ማለት እንታይ ማለት እዩ? ንሕና ከም ሰብ ኢና ተፈጢርና፣ ከም መላእኽቲ ኣይኮናን። ግና እታ መዓልቲ እቲኣ ምስ መጸት ከም መላእኽቲ ክንከውን ኢና። መላእኽቲ ኣይኮንኩን ዝብለኩም ዘለኹ፣ ከም መላእኽቲ። ከም መላእኽቲ ምዃን ማለት እንታይ ማለት እዩ? ጸገም ዶ ይብሉ? ጸገም የለን፣ ዝሕዘካ የለን፣ ዝኣስረካ የለን፣ ዝዋጋእካ የለን፣ ዝበኣሰካ የለን፣ ጥሜት የለን፣ ድኽነት የለን፣ ውርደት የለን፣ ሕስራን የለን፣ ሕማም የለን፣ ጸገም የለን። በቃ ብኹሉ ሸነኽ ሽዑ እስኻ ናይ ዓወት ሰብ ኢኻ። ክትከይድ እንተደሊኻ፣ ፍቓድ ኣምላኽ እንተደሊኻ፣ ካብዚ ንኣውስትራልያ ትኸይድ። ዋላ ሓንቲ ትራንስፖርቴሽን ኣየድልየካን እዩ። መርከብ ኣየድልየካ፣ ነፋሪት ኣየድልየካ። ንባዕልኻ ኩሉን ብኩሉን ኢኻ። ደመና ጠቕሊሉ ክወስደካ እዩ። ጸገም የለን፣ ጥራይ ፍቓድ ኣምላኽ ይኹን። ኣሜን ዶ? ኣሜን ዶ? ጴጥሮስ ንጎይታ ይፈትዎ ነይሩ። ጴጥሮስ ንጎይታ ጥራይ ድዩ ዝፈቱ? ንርእሱ ኸዓ ፈትዋ እዩ። ማራ እዩ ንርእሱ ዝፈትዋ። ከመይ ገይሩ ተበልኩም? ብጣዕሚ እዩ ንርእሱ ዝፈትዋ። ኣብቲ ጎይታ ተሰቀለሉ እዋን ክትክሕደኒ ኢኻ ምስ በሎ፣ "ደይከውን ቤና እዚ ድራማ" ኢልዎ። እታ ሰዓት ግን መጽያ። ከም ኣተሓሳስባ ጴጥሮስ ንኣልኣዛር እኮ ኣርባዕተ መዓልቲ ኣብ መቓብር ምስ ገበረ ካብ ምዉታን ዝተስእሲ ሞት ኣብኡ ኣይሰርሕን ኢሉ። ክመውት እዩ ገለ መለ ከምኡ ዝበሃል ዘረባ የለን። መከራ ዝበሃል እውን ኣይበጽሖን እዩ። ዝወቕዖ የለን፣ ዝቕጥቅጦ የለን ኢሉ እዩ ዝሓስብ ነይሩ። ለካ ግዜኡን ሰዓቱን ኮይኑ ንክርስቶስ ክሃርሞ ክወቕዖ ከሎ ምስ ረኣየ ጃጅዩ፣ ፈሪሑ። ምክንያቱ ኣብ ኣተሓሳስብኡ እቲ ተልእኾ ናይ ክርስቶስ ጠቕላላ ተረድኦ ሰብ ኣይመስልን። ይፈትዎ እናበረ ከሎስ ንርእሱ ኸዓ ፈትዋ እዩ። ሓደ ነገር ምፍቃር ምስ ሓደ ሰብ ጥራይ እዩ። ክልተ ዘፍቅር ክልተ ሰበይቲ ብሓንሳብ ክነብሩ ኣይክእልን። ክልተ ዘደ ሓንቲ ኮነ ይረክብ። ስለዚ ንስጋን ንመንፈስን ከተፍቅር ኣይትኽእልን ኢኻ። ኣይትሓሱ። ሓሶት እዩ እዚ። ከምኡ በሉ ኣብ ነፍስኹም፣ "ኣታ ሓሳዊት፣ ኣይተታልልኒ፣ ጠባሪት፣ እፈልጠኪ እየ። ወዲኤ ኣለኹ ምሳኺ። ጉዕዘይ ምስ መንፈሳዊ እዩ። ኣነ መንፈሳዊ እየ። መንፈሳዊ እየ። ስልጣን እግዚኣብሔር ምሳይ እዩ። ክብሪ እግዚኣብሔር ምሳይ እዩ። ሓይሊ እግዚኣብሔር ምሳይ እዩ።" እዚ ዝኣመሰለ ኖ እግዚኣብሔር ክንድዚ ዝኣክል ንዓና ተስፋ ክኣትወልና ከሎሲ እንታይ ዘዳለወልና እዩ እንተኢልና፣ መን ዶ ንእግዚኣብሔር ኣፕሊኬሽን ጽሒፉ ናብዛ ምድሪ እዚኣ ኣምጻኒ ኢልዎ እሞ ዝሰለጦ ሰብ ኣሎ ካብ ማእከልና? እስኪ ንገሩኒ፣ እስኪ ኣነ በሉ። ብስልጣኑ፣ ብድሌቱ፣ ብፍቓዱ ዝመጸ ናብዚ ምድሪ ሰብ ኣሎ? ኣሎ ዶ የለን? ኣሎ የለን? ብዘይንፈልጦ፣ ብዘይንርድኦ መገዲ ገይሩ እግዚኣብሔር ኣምጺኡና ኣብዚ። ሕጂ ንእግዚኣብሔር ክንፈልጠሉ ንኽእለሉ መገዲ ብመንፈስ ቅዱስ ገይሩ ኣባና መጺኡ። ኣብ ወንጌል ዮሃንስ ምዕራፍ 16 እንታይ ጻሒፉ ኣሎ መስለኩም? እቲ መንፈስ ሓቂ ምስ መጸ ንዓለም ብዛዕባ ሓጢኣታን ብዛዕባ ጽድቃን ብዛዕባ ፍርዳን ክረትዓ እዩ። ሕጂ ንዓና ብዛዕባ ጽድቅናን ብዛዕባ ፍርድናን ብዛዕባ ጽቡቕ ምዃንናን ሕማቕ ምዃንናን ኣረዲእናን ምሂርናን፣ ደቂ ዓመጽ ምዃንና ፈሊጥና፣ ካብ ዓመጻና ካብ ሓጢኣትና ተነሲሕና ኣብ ቅድሚ እግዚኣብሔር ህያውያን ምእንታን ክንከውን ብናይ መንፈስ ቅዱስ ተራድኦ ኣብ ቅድሚ ኣምላኽ ቀሪብና ህይወት ዝረኸብና ሰባት ኢና። ሕጂ ንስኹም እንታይ ኢኹም? በኹሪ። በኹርነትኩም ግን ኣብ ቁም ነገር ከተውዕልዋ ትኽእሉ፣ ክትሸጥዋ ከኣ ትኽእሉ። በኹርነቱ ዝሸጠ ኣሎ ዶ? መሊኡ። ዝኣትዉን ዝወጹን፣ ኣይ ገስገስቲ፣ ኣይ መድሓርሓርቲ፣ ኣይ ኣተውቲ፣ ኣይ ወጻእቲ፣ ኣብ መንጎ መንጎ ዓመታቶም ዘሕልፉ ኣለዉ። ካብዚ ዝኸፍእ የለን። ቃል ኣምላኽ ሰይፊ እዩ። እቲ ሰይፊ ከመይ ይመስል መስለኩም? ከምቲ ንሕና ንፈልጦ ዓይነት ሴፍ ኣይኮነን። ከመይ ሴፍ ኢና ንፈልጥ? ከምዚ ጌርካ ሲ ትወግኦ ሴፍ ኢኻ ትፈልጥ። ከምኡ ድዩ ሓቀይ? ከምኡ ድዩ? እንታይ ደኣ ደንዚዝኩም? ሴፍ ከምዚ ጌርካ ምስ ሓዝካዮ ከምዚ ኢኻ ትወግእ። እቲ ሴፍ ግን ናይ ቃል ኣምላኽ ግን ከምኡ ኣይኮነን። በቲ ሓደ ሸነኽ ንቕድሚት፣ በቲ ሓደ ሸነኽ ከኣ ንድሕሪት። ንዓኻ ወጊኡ እዩ ነቲኦም ከኣ ድወግኦም። ንዓኻ ከይወግኣከ ነቲ ካልእ ኣይወግእን እዩ። ኣባኻ ኣሳልጦ ከይረኸበ ኣብ ካልኦት የሰልጥ እዩ ኢሉ ዝሓስብ ኣይኮነን። መጀመርያ ንዓኻ ክኸስበካ ደልዩ። መጀመርያ ንዓኻ ኣብ ቁጽጽሩ የእትወካ። ሽዑ በቲ ንዓኻ ኣብ ቁጽጽሩ እትዩ ነቶም ካልኦት ፋሕፋሕ ኢሎም ዘለዉ፣ ኢድ ከለዎም ከም ዘይብሎም፣ እግሪ ከለዎም ከም ዘይብሎም፣ ኣእምሮ ልብን ኮና ከለዎም ከም ዘይብሎም። ምኽንያቱ ኣእምሮም ብጸልማታዊ ሓሳብን ብጸልማታዊ ዓለማውነት ኣተሓሳስባ ስለ ተወረረን ስለ ተታሕዘን ማለት እዩ። እግዚኣብሔር ግና ከም እሾኽ ቆጥቋጥ ሓረስታይ ነጸልማት ቅንጥጥጥጥ ኣቢሉ ነቲ ቆጥቋጥ ብሓዊ ኣቃጺሉ ነተን ነፍሳት ናይ ጥቕምን ናይ ፍረን ናይ ረብሓን ገይሩ ኣብ ቅድሚኡ የቑመን። ክብሪ ንእግዚኣብሔር ኣምላኽና ይኹን። ኣሜን ዶ? ኣሜን ዶ? ስለዚ ጻድቃን ኣእዳዎም ናብ ዓመጻ ከይዝርግሓሲ፣ ናብ ዓመጻ ከይዝርግሓ፣ ናብ ዓመጻ እንተዘርጊሐን በትሪ ረሲእነት ኣብ ርእሲ ጻድቃን ክትነብር እያ። ቃል ኣምላኽ እዩ። ኣብ መዝሙር ዳዊት 125 ቁጽሪ 3፣ ጻድቃን ኣእዳዎም ኣብ ዓመጻ እንተ ኣቐንቢሮም በትሪ ረሲእነት ኣባታቶም ክትነብር እያ። ኣብ ኢያሱ ምዕራፍ 20 ምዕራፍ 20 ቁጽሪ 22፣ ኣካን ኣብ ውግእ እናተንቀሳቐሱ ከለዉ፣ ናብ ውግእ እናኸዱ ከለዉ ዝረኣዮ ብዙሕ ነገር ነይሩ። እንታይ እንታይ ርእዩ ነይሩ መስለኩም? ወርቂ ነይሩ፣ ብሩር ነይሩ፣ ባርኖስ ነይሩ፣ ካባ ክዳውንታት ነይሩ። እዚ ኩሉ ምስ ረኣዮ እንታይ ክገብር ጀሚሩ? ወራር ኣትዩ ንዕኡ ክወስድ፣ ንዕኡ ወሲዱ ተሸኪሙ ገዝኡ ወሲድዎ። ሕጂ እግዚኣብሔር ጻድቃን ኣእዳዎም ናብ ዓመጻ ስለ ዝዘርግሑ፣ ናይቶም ረሲኣን በትሪ ኣብ ርእሲ ጻድቃን ክትነብር ወይ ክትኣቱ ወይ ክትወቅዕ ዓቕምን ሓይልን ከም ዘለዋ ንዕኡ ንኢያሱ ነቲ ዝነበረ ራእይ፣ ነቲ ዝነበረ ጉድ ምስ ነገሮ፣ ሽዑ ፍተሻ ምስ ተኻየደ፣ ንኣካን ኣውፂኡ፣ "ስለምንታይ ከምዚ ጌርካና?" ኢልዎ። 36 ዝኾኑ ሰባት እዮም ሞይቶም። ኣብ ውግእ ከምኡ ዝኣመሰለ ሰባት ክንድዚ ክሞቱ ኣይደልን ነይሩ እግዚኣብሔር። ብሰንኪ እዚ ሓደ ሰብኣይ ግን እዞም 36 ሰባት ክጠፍኡ ክኢሎም። ምኽንያቱ ጻድቃን ኣእዳዎም ናብ ዓመጻ እንተዘርጊሖም እንታይ ማለት እዩ? ኣባና እዚ ብኸመይ ኢና ከነቀራርቦ? ብኸመይ ኢና? እዚ ምሳኻ ዘሎ ስጋ ናትካ ኣይኮነን። ናተይ እዩ ኢልካ ትሓስብ ተለኻ ኣእምሮኻ ኣተኻኽሎ። ኣይናትካን እዩ፣ ኣይንብረትካን እዩ። ኣብ ሉቃስ ምዕራፍ 16 ቁጽሪ 12 ኣንብባ እስኪ ፓስተር ኣኽሊሉ። እዚኣ ትነበብ። ብሽም የሱስ ክንበይ። ብናይ ማትኩም እሙናት ካብ ዘይትኾኑስ ናትኩም ዝህበኩም ደኣ መን እዩ? እንታይ ኢሉ? ኣብ ዘይናትኩም እሙናት ካብ ዘይትኾኑ ናትኩም ዝህበኩም ደኣ መን እዩ? እዚ ስጋ ናትኩም ኣይኮነን። ናትኩም ሰማያዊት ህይወት እያ። ንሰማያዊት ህይወት ክህበኩም እንተ ደኣ ኮይኑ ኣብ ዘይናትኩም እሙናት ክትኮኑ ኣለኩም። ኣብ ዘይናትኩም ኣእዳውኩም ኣይተልዕሉ። ኣብ ዘይናትኩም ኣእዳውኩም እንተ ደኣ ኣልዒልኩም በትሪ ረሲእነት ኣባኻትኩም ክትነብር እያ። ቅጽዓት ኣባኻትኩም ክትነብር እያ። መጉዳእቲ ኣባኻትኩም ክትነብር እያ። ትጽልዩ ጸሎት፣ ጸሎትኩም ኣይስማዕን እዩ። ምኽንያቱ ኣብ ዘይናትኩም እሙናት ኣይኮንኩም። ስጋኹም ናትኩም ኣይኮነን። ናትኩም ካብ ዘይኮነ ኣብ ዘይናትኩም እንታይ ጠልቀፍቀፍ ኣበለኩም? ኣብ ዘይናትኩም ክትኣትዉ መን ሓተተኩም? መን ድፍኢት ገበረልኩም? እዚ ስጋ እዚ እቲ ምሳኹም ዘሎ ኣብ ኣተሓሳስባኹም፣ ኣብ ርድኢትኩም ናተይ ኣይኮነን። እዚ ስጋ እዚ ናይ መስዋእቲ ስጋ እዩ። በቃ ኣብ መስዋእቲ ዝኣተወ እዩ። ካብ መስዋእቲ ልዒልኩም ድላይኩም ክትፃወትሉ መን ሂብኩም? መን ስልጣን ሂብኩም? ኣብ ርእስኹም ፀወታ ትፃወቱ። ኣብ ዘይናትኩም እሙናት ካብ ዘይኮንኩም ናትኩም ህይወትኩም ደኣ መን ክህበኩም? እዚ ጸጋ ኣምላኽ፣ ክብሪ ኣምላኽ፣ ቅብኣት ናይ እግዚኣብሔር መን ክህበኩም? ከመይ ገይሩ ክህበኩም? ኣብ ዘይንብረትኩም እሙናት ክትኮኑ ክትክእሉ ኣለኩም። ሓደ ሰብ ንበረኻ ክኸይድ ደልዩ 20 ግራም ወርቂ ኣብ ኢዱ ስለ ዝነበረት እንካ ተቐበለኒ በለኩም። እንተኾንካ ንበረኻ ክኸይድ እየ እሞ እንተሞትኩ ኣኺልኒ፣ ተተመለስኩ ግን ንብረተይ ትህበኒ ኢሉ ምስ ገደፈልኩም፣ ንስኹም ድማ ንሱ ምስ ከደ ከይዱ ኣበይ ከይምለስ ኢልኩም ነታ ወርቂ ሸጥኩም፣ ነተን ገንዘብ ኣብ ጅባኹም ተገበርኩመን። ደሓር ኣጋጣሚ ኮይኑ ንሱ ካብ ሞት ተሪፉ መጺኡ ወርቀይ ሃበኒ በለኩም። እንታይ ክትብሉ ኢኹም? ወይ ገንዘቡ ክትቦ ኣለካ፣ ወይ ወርቁ ክትህቦ ኣለካ። ሓቂ ድዩ? ከይጠፍኣኒ ኢለ ወርቅኻ ሸይጠዮ፣ ገንዘብ ግን ኣብ ጅባይ ገይረዮ ኣለኹ እሞ ገንዘብ ተሃብኩኻ እንታይ ይመስለካ እንተበልኩሞ፣ ጸገም የለን እዩ ክብለኩም። ጸገም ኣሎ የለን? የለን። እዚ ናይ ታክቲክ ከመይ ጌርካ ከም ትሕዞ ነቲ ንብረት ናቱ ብብሉጽ ዝኾነ ኣተሓሳስባ ጌርካ ኣብ ጅባኻ ከተጽናሕሉ ስለ ዝመደብካ እዩ እምበር ገንዘቡ ከተጠፋፍኦ ስለ ዝደለኻ ኣይኮንካን። ነዛ ኣውፅእ ኢልካ ምስ ሃብካዮ በተን ዝሃብካዮ ገንዘብ ገይሩ ነታ ወርቂ ክገዝኣ ክእል እዩ። እዚኦም መኻይድቲ እዮም። ኣብ ዘይናትኩም እሙናት ካብ ዘይኮንኩም ኣጽንሓለይ ሕድሪ ኢሉ ዝሃበኩም ባዕልኹም ተበሊዕኹሞ ንሱ ስሒቡ እንዳ ዳኛ ክወስደኩም ግዴት እዩ። ገንዘበይ ሂበዮ ኣብ ጸበባ ኣብ መከራ መዓልቲ ምስኡ ከጽንሓለይ ንሱ ግና እታ ወርቀይ ሸይጡ ገንዘበይ በሊዑ እሞ ክቡር ዳኛ ፍርዲ ፍረደለይ እንተበለ ብትኽክል እዚ ሰብዚ ብቕኑዕ ሓሳብን ብቕኑዕ መረዳእታን ገይሩ ጉዳዩ ክሳዕ ዝገለጸ እቲ ሕድሪ ከጽንዕ ዘይከኣለ ሰብ ቅጽዓት ከም ዝግብኦ ኩልና ንፈልጥ ኢና። ስለዚ ኣብ ዘይንብረትኩም ጠልቀፍቀፍ ኣይተብሉ ኢድኩም። ሰማሚዕና ዶ? ስጋ ናትኩም ኣይኮነን። ከምኡ በሉ፣ ስጋ ናተይ ኣይኮነን። ኢድኩም ሓፍ ኣብሉ። ስጋ ናትኩም ኣይኮነን። ናተይ ትብሉ ኣንቲ ሸፋቱ ክብለኩም እየ ኣነ። መጀመርያ ኣነ ከምዚያ ሸፋቱ ወረ በላ። ኣብ ዘይናትካ ናትካ ኣይኮነን። መን ሂቡካ? ኣይተዓደልካን ኣይተዋሃብካን፣ ንዓኻ ኣይኮነን። እዚ ኣብ ምድሪ ቀሚጡ ዘሎ ንሕድሪ ኢኻ ተቐሚጡልካ ዘሎ፣ ንመስዋእቲ እዩ ተኸፊሉ ዘሎ። ስለዚ እዚ ክሳዕ ዝኾነ ብእግዚኣብሔር ኣምላኽኩም እሙናት ኮንኩም ጽንዓት ኮንኩም ምእንታን ክትነብሩ ሲ ጽንዓቱን ሓይሉን ኣባኻትኩም ከንብር፣ ኣባኻትኩም ድማ ቅብኣት ከንብር ይደሊ ኣሎ። ቅብኣት ብለኩም ኣለኹ፣ ናይ ፈውሲ፣ ናይ ሓይሊ፣ ናይ ምትርጓም፣ እቲ ሃረር ትብሎ ንሱ በቲ እተመስከረላ ዓይነት እምነትኩም ገይሩ እግዚኣብሔር ንዓኻትኩም ነጻ ክበኩም እዩ። ኣሜን ዶ? ጸልየልኩም እየ። ንዓኹም ጸልየልኩም እየ። ቅብኣቱ ክበኩም፣ ጸጉ ክበኩም፣ ሓይሉ ክበኩም፣ ባርኾቱ ክበኩም፣ ሓይልኩም ክትሕይሉ፣ ንብዙሓት ንምስክር ክትኮኑ፣ ናይ ህይወት ኣንጸባራቕቲ ክትኮኑ፣ ፀሓይ ጽድቂ ኣብ ውሽጥኩም ክትወፅእ፣ ክብሪ ናይ እግዚኣብሔር ክትርእዩ፣ ክትርእዩ ጥራይ ዘይኮነ ከተርእዩ። ክብሪ ንእግዚኣብሔር ኣምላኽና ይኹን። ስለ ጸሎት ደስናና። ኣሜን። ጸሊ። ካብ ምልኣት ሕያውነትካ እተላዕለ፣ ካብ ምልኣት ፍታው ሰናይ ፍቓድካ እተላዕለ፣ ንዓና ኣብ ናይ ቁጽሪ እሳት መንፈስ ቅዱስካ ቀጺርካ፣ ካብ ኩሉ ኣሸጋርን ኣጨናቕን ነገር ነጻን ሓራን ከተውጽኣና፣ ንነፍሲ ወከፍና እግዚኣብሔር ተጠቀምቲ ናይ ቅብኣትካ ምእንታን ክንከውን፣ ካብታ ጸልማታዊት ዓለም ኣውጺኻ፣ ኣብታ ብርሃናዊት ህይወት ኣእቲኻ፣ ግብርኻን ተግባርካን ምእንታን ክንገብር ክከኣለናስ፣ እንሆ ብሓዊ ቀጽሪ እሳት መንፈስ ቅዱስካ ቀጺርካ፣ ኣብ ቅድሜኻ ደው ከተብለና ዝፈቐድካን ዝፈተኻን ኣምላኽ ንስኻ ስለ ዝኾንካ ነመስግነካ ኣለና። ክብሪ ንዕቤትን ውዳሴን ግርማን ጥበብን ንዓኻ ይኹን። እግዚኣብሔር ኣቦና፣ ነፍቅረካ ኣለና፣ ንፈትወካ ኣለና። ጎይታ እግዚኣብሔር ኣምላኽ፣ ከም ፍታውካን ከም ፍቓድካን ኮንካ እግዚኣብሔር ኣብ ውሽጥና ክትመላለስ ንጽሊ ንልምን ኣለና። እዚኦም ደቅኻ እግዚኣብሔር ኣምላኽ ባርኮም። ብህይወት ህይወት፣ ብጸጋ ጸጋ፣ ብቕብኣት ቅብኣት፣ ፈውሲ ፈውሲ፣ ብሓይሊ ሓይሊ ኣብ ውሽጦም እግዚኣብሔር ኣቲኻ ግብርኻን ተግባርካን ክትገብር ብመድሓኒና ብጎይታና ብየሱስ ክርስቶስ ስም ጸለይኩ። ዝሓመመ እንተሎ ፈውሶ፣ ዝጠመየ እንተሎ እንጀራ ኣብልዓዮ፣ ዝኾነ ጸገሙ ንስኻ ባዕልኻ ውሰደሉ። ንስኻ እግዚኣብሔር ኣምላኽ፣ ኣምላኽ ተስፋ፣ ኣምላኽ ኩሉ ክእለት፣ ኣምላኽ ኩሉ ብቕዓት ኢኻ እሞ፣ እናባረኽካ ክትባርኻ ንቤትካ በኢየሱስ ክርስቶስ ስም ጸለይን። ክብርን ዕቤትን ውዳሴን ግርማን ጥበብን ንዓኻ ይኹን።